ሰላም ክቡራት ተኸታተልቲ ዩቲዩብ ቻኔል ሲነማ ሰመረ ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ሜሱት ኦዚል እዚ ጽሑፍ እዚ ክሳብ ሚያዝያ 2019 እዩ ሓደ ካብ ናይ ዘመንና ብሉጽ ዝኾነ ሜሱት ኦዚል ብ15 ጥቅምቲ 1988 ኣብ ገሴልኪርቸን ዝተባህለት ከተማ ናይ ጀርመን ተወሊዱ። እዛ ከተማ እዚኣ ካብ ከተማታት ጀርመን ብዕቤታ ኣብ መበል 25 እትስራዕ ኮይና ኣስታት 250,000 ህዝቢ ድማ ይቕመጣ። ምስ ዓባይ እንግሊዛዊት ጋንታ ኣርሰናል ኣብ ምጽዋት ዝርከብ ኦዚል ዝበዝሕ ግዜ ዝጻወቶ ቦታ እናከፋፈልካ ምጥቃዕ ማለት ኣታኪንግ ሚድፊልደር እኳ እንተኾነ ሓደ ግዜ እውን ኣብ ክንፊ ተሰሊፉ ይጻወት እዩ። ሜትሮን 83 ሴንቲሜትር ዝቕመቶ ኦዚል ቱርካውያን መበቆል ካብ ዘለዎም ስድራቤት ዝተወልደ ኮይኑ ከም መብዛሕትኦም ቆልዑ ኣብ ከባቢ ገዛውቱ ምስ ኣዕሩኽቱ ኩዕሶ እናተጻወተ ይዓብዩ። በዚ ድማ ናይ ቱርኪ መበቆል ናይ ጀርመን ድማ ዜግነት ይውነን። በዚ መሰረቱ ድማ ብዛዕባ ነብሱ ክዛረብ እንከሎ ኣነ ኣብ ኩዕሶ እግሪ ቴክኒክን ስምዒት ናይ ቱርኪ ክህልወን እንከሎ ዲሲፕሊን ኣመለኻኽታን ክሳብ መወዳእታ ምቅላስን ድማ ናይ ጀርመን ኣለኒ ዝብል እንተኾነ ግን እታ ኣብ መወዳእታ ዘላ ሓቦ ጌርካ ክሳብ መወዳእታ ምቅላስ ዝብል ሓረግ ምስቲ ኣብ ሜዳ ዘርእዮ ብተዛማዲ ልኡም ወይ ሃካይ ባህርያቱ ትኸይድ ከም ዘይኮነት ዝተፈላለዩ ክኢላታት ዝሰማምዑሉ ሓቂ እዩ። እንተ ኣብ ቴክኒክ ግን ኣብ ዓለም ኣዝዮም ውሑዳት መወዳድርቲ ዘለዎ ክኢላ ምዃኑ መስክሩለይ ዘድልዮ ጉዳይ ኣይኮነን። ሜሱት ኦዚል ናይ ቱርክን ጀርመንን ዜግነት ክወስድ ይኽእል ስለ ዝነበረ ምስ ክልቲአን ሃገራውያን ጋንታታቱን ክጻወት ይኽእል ነበረ። በዚ ድማ ኣብ ናይ ምርጫ መዋጥር ማለት ዲለማ ኣተወ። እዚ ድማ ኣብ መብዛሕትኦም ክልተ ዜግነት ዘለዎም ተጻወቲ ዘጋጥም ኮይኑ እቶም ስድሮኦም ነታ መበቆል ሃገሮም ክመርጹ ክደልዩ ከለዎም እቶም ተጻወቲ ድማ ናይታ ዝዓበዩላ ሃገር ክመርጹ ይደልዩ። በዚ ኮይኑ በቲ ግን ኦዚል ወዲ 17 ዓመት ምስ ኮነ ዜግነት ናይ ጀርመን ክሕዝ ምውሳን ምስ ሃገራት ጋንታ ጀርመን ክጻወት ወሰነ። መበቆል ኦዚል ባዕሉ ከም ዝብሎ ኣብ ሰሜናዊ ምዕራብ ቱርኪ ዝርከቡ ዓሌት ቱርክ ክኸውን ከሎ ገለገለ ምንጭታት ድማ መበቆል ኦዚል ካብ ዓሌት ኩርድ እዩ ይብልዎም። ሜሱት ኦዚል ተኸታሊ እምነት ምስልምና ኮይኑ ኩሉ ግዜ ጸወታ ቅድሚ ምጅማሩ ካብ ቁርኣን ሓንቲ ጥቕሲ ብምውሳድ ጸሎቱ ይዕርግ። ምስ ጋዜጣ ሽፔገል ደርታ ሽፔገል ኣብ ዝገበሩ ቃለ መጠይቕ ኣብ ሜዳ ኣትየ ጸወታ ቅድሚ ምጅማረይ ኩሉ ግዜ ዝጸልይ ደቂ ጋንታይ ድማ ኣብ ተሓጻር ናይ ጸሎት ግዜ ኣብ መንጎ ኣይዛርቡንን ወይ ኣይኮልፍንን እዮም ብምባል ይገልጽ። ኣብ ግዜ ረመዳን እውን ሳሕቲ ከም ዝጸውም ሓቢሩ። ብምኽንያት ናይ ስርሐይ ባህርያት ኣብ ግዜ ረመዳን ብግቡእ ክጸውም ኣይክእልን እየ። ኣብተን ውሕዳት ናይ ዕረፍቲ መዓልታት ጥራይ ዝጸውም ካብኡ ንላዕሊ ግን ኣይከኣልን እዩ። ምኽንያቱ ምስ ልምምድን ጸወታን ናይ ግድን መግብን ማይን እንተዘይወሲድካ ኣብቲ ዝድለ ብቕዓት ክትህሉ ኣይትኽእልን ኢኻ። ኣብ ግንቦት 2016 ድማ ናብታ ቅድስቲ ናይ ምስልምና ከተማ ዝኾነት ከተማ ሜካ ናይ ዑምራ ምብጻሕ ፈጺሙ። ብ26 ሚያዝያ 2018 ኣርሰናል ኣንጻር ኣትሌቲኮ ማድሪድ ኣብ ስታድየም ኤሜሬትስ ኣብ ግጥም ኢሮፕያን ሊግ ትገጥመሉ ኣብ ዝነበረት ምሸት ሓደ ካብ ደገፍቲ ኣትሌቲኮ ማድሪድ ናብ ኦዚል ቁራስ ባኒ ሰንደወሉ። ኦዚል ድማ ኣብ ሃይማኖት ምስልምናን ባህሊ ናይ ቱርክን መግቢ ምስንዳው ነውሪ ስለ ዝኾነ ነታ ቁራስ ባኒ ኣልዒሉ ብምስዓም ኣብ ግንባሩ ብምትንካፍ ነታ ቁራስ ባኒ ቀስ ገይሩ ኣብ ሓደ መጸጊዒ ኣቐመጣ። ደገፊ ኣትሌቲኮ ማድሪድ ብተግባራት ኦዚል ኣዝዮም ስለ ዝተሓጎሱን ስለ ዝተንከፉን ከጣቕዑሉን ክምጉስዎን እዮም ኣምስዮም። ኣብ ፍቕራዊ ህይወት ኦዚል ምስ እንመጸ ድማ ኦዚል ኣብ 2013 ምስ ተላሃይት ማንዲ ካፕሪሶ ፍቕሪ ጀሚሩ እኳ እንተነበረ ብዙሕ ከይቀጸሉ ኣብ 2014 ተፈላለዮም። ምኽንያት መፈላለዮም ድማ ኦዚል ምስ ካልእ ጓል ኣንስተይቲ ክዘውር ጀሚሩ ዝብል ሕሜታታት ክዝርጋሕ ምስ ጀመረ እዩ። ኣብ 12 ሕዳር 2015 ኦዚልን ካፕሪሶን ኣብቲ ኣብ ዝተፈላለየ ዓውድታት ኣበርክቶን ዝገበሩ ዝውሃብ ሽልማት ባምቢ እንደገና ምስ ተራኸቡ ግን ፍቕሮም ብምሕዳስ ሓበራዊ ህይወት ክቋደሱ ጀመሩ። ኦዚል ድማ ኣብ ናይ ኢንስታግራም ሕሳቡ ስእሊ ክልቲኦም ኣሰንዩ እቶም ጽምዲ ተመሊሶም ኣለዉ ብምባል ወግዓዊ ገበሮም። እንተኾነ ሕጂ እውን ነዊሕ ከይሰገሙ ኣብ 2017 ፍቕራዊ ህይወቶም ኣኽተመ። ካብኡ ቀጺሉ ምስ ተዓዋቲት ወይዘሪት ቱርኪ ዝኾነት ሞዴሊስ ኣሚነ ጉልስ ኣብ ፍቕሪ ከም ዘለዉ ይዝንገር።
ሜሱት ኦዚል ኣብ 2014 ብራዚል ኣብ ዝእንገደቶ ዋንጫ ዓለም ሓደ ንብዙሓት ሰባት ዝመሰጠ ነገር ገይሩ ነይሩ። ንሱ ድማ ሃገራዊት ጋንታ ጀርመን ተዓዋቲት ዋንጫ ዓለም ብምዃና ካብ ዝረኸቦ 240,000 ፓውንድ ስተርሊን ን23 ህፃናት ሙሉእ ናይ ሕክምና ወፃኢታት ምግባር መጥባሕቲ ክገብሩ ኣኽኣሎም። ኦዚል እቲ ዝገበሮ ሓገዝ ህዝቢ ብራዚል ኣብ ውድድር ዋንጫ ዓለም 2014 ዘርኣዮ ጭዋነት ምስጋንኡ ንምግላጽ ከም ዝኾነ ይገሊጹ። ሜሱት ኦዚል በዝውን ደው ኣይበለን። ኣብ ግንቦት 2016 ኣብ ሃገር ዮርዳኖስ ዝርከብ ማዓስከር ስደተኛታት ዛሕታሪ በፂሑ። ኣብቲ ኣሳት 80,000 ስደተኛታት ዝሕዝ ማዓስከር ብፍላይ ካብ ሶርያ ዝመፁ ቆልዓ ሰበይቲ ዝርከብዎም ስደተኛታት እዮም ዝነብሩሉ። ኦዚል ድማ ኣብቲ ማዓስከር ተዘዋዊሩ ብምዕዛብ ምሶም ህፃናት ኩዕሶ ብምፅዋትን ማልያታት ብምዕዳልን ተስፋ ሂብዎም ዓለም። ኣብ 2017 ማይ ሻይኒንግ ስታር ዝበሃል ኣብ ግብረ ሰናይ ምስ ዝነጥፍ ትካል ብምትሕብባር ንሓደ ቻርሊ ዝተባሃለ ሕማም ካንሰር ዘለዎ ህፃን ናብ ገዝኡን ኣብ ስታድዮም ኤሚሬትስን ብምዕዳም ናይቲ ህፃን ሕልሚ ከም ዝገሃድ ገበረ። እዚ ገለ ውሑድ ካብቲ ኦዚል ዝገብሮ ናይ ግብረ ሰናይ ተግባራት እዮም። ኦዚል ኣብ ክለባት ሻልካ ባዶ 4 ኦዚል ካብ ወዲ 7 ዓመት ጀሚሩ ኣብታ ዝተወለደላ ከተማ ምስ ዝተፈላለያ ናይ ህፃናት ጋንታታት ተጠርኒፉ ድሕሪ ምፅዋት ኣብ 2005 ምሳ ናይታ ከተማ ዝዓበየትን ናይ ቡንደስሊጋ ክለብን ሻልካ ባዶ 4 ተፀንበረ። ኣብታ ዓመት እቲኣ ድማ ኣብ ናይ ትሕቲ 18 ዓመት ድሕሪ ምፅዋት ኣብ 2006 ምሶም ዓበይቲ ማለት ሲኒየርስ ክስለፍ ጀመረ። ፈለማ ኣብ ዝተሰለፈሉ ድማ ኣተሓሕዝኡ ኣዝዩ መሳጥ ስለ ዝነበረ እቲ ናይ መጻኢ ብሉፅ ኢሎም ክገልጽዎ ጀመሩ። እንተኾነ ግን ምሳ ክለብ ነዊሕ ከይቀጸለ ኣብ ጥሪ 2008 ናብ ካልእ ጀርመናዊት ክለብ ወርደር ብረመን ተሰጋገረ። ምክንያት መሰጋገሪኡ ድማ በታ ጋንታ ንዝቐረበሉ ናይ 1.5 ሚልዮን ዩሮ ዓመታዊ ክፍሊት ውሒዱኒ ኢሉ ስለ ዘይተቐበሎ እዩ። ኦዚል ኣብ ወርደር ብረመን ንኦዚል ንምፍራም 5 ሚልዮን ዩሮ ብምኽፋልያ ናብ ሕቑፋ ኣትያቶም። መጠነ ገንዘብ በዚሑ ኢለን ገዲፈንኦ እምበር ከም በዓል ሃኖቨርን ሽቱትጋርትን ዝኣመሰላ ብርክት ዝበላ ክለባት ንኦዚል ንምፍራም ተበግሶ ወሲደን ነይረን እየን። ቁፅሪ 11 ማልያ ወዲኡ ዝፃወት ዝነበረ ኦዚል ብዕለት 26 ሚያዝያ 2008 ፈላሚት ናይ ቡንደስሊጋ ሸቶ ብምዝጋብ ጋንትኡ ወርደር ብረመን ካልአይቲ ኮይና ብምዝዛም ኣብ ሻምፒዮንስ ሊግ ንክትሳተፉ እጃሙ ኣበርከተ። ኣብ ዓመት ስፖርት 2008-2009 ወርደር ብረመን ትሑት ብቕዓት ብምንፅብራቕ 10ይ ደረጃ ሒዛ ዛዚማ። ኦዚል ግን 3 ሸቶታትን 15 ድማ ቀረብ ናብ ሸቶታት ማለት ኣሲስት ብምግባር ዘይነዓቕ ኣበርክቶ ገበረ። ብዘይካዚ ክለቡ ወርደር ብረመን ንክለብ ባየር ለቨርኩሰን 1-0 ብምርታዕ ናይ 2009 ተዓዋቲት DFB ፖካል ኣብ ዝኾነትሉ ነታ እንኮ ሸቶ ናይቲ ግጥም ኣብ መበል 58 ደቂቕ ኦዚልዩ ኣመዝጊብዋ። በዚ ድማ ወርደር ብረመን ነታ ዋንጫ ኣብ ታሪኻ ንመበል 6 ግዜ ኣልዓለታ። ኦዚል ሓደ ግንቦት 2010 መበል 100 ቡንደስሊጋ ግጥሙ ኣብ ዘካየደሉ ኣንጻር ናይ ቅድም ጋንቱ ሻልካ ባዶ 4 ሓንቲ ሸቶ ብምዝጋብ ወርደር ብረመን 2-0 ተዓወተት። ኣብታ ዓመት እቲኣ እውን ንኻልኣይ ዓመት ኣከታቲሎም ኣብ ፍጻሜ ንዋንጫ DFB ፖካል እኳን ተበፅሖም ዘይትምሕር ኣርሞሽሽ ክለብ ባየር ሙኒኽ ግን 4-0 ድሂኻ ነታ ዋንጫ ሰፍሰፈታ። ኣብታ ዓመት ስፖርት ድማ ወርደር ብረመን ሳልሳይ ደረጃ ሒዛ ውድድራታ ክትዛዝሞን ከላ ኦዚል ድማ ኣብ 31 ግጥማት 7 ሸቶታትን 17 ድማ ቀረብ ናብ ሸቶታት ማለት ኣሲስስ ብምርካብ ናብታ ጋንታ ተሰናበተ። ኦዚል ምስ ሪያል ማድሪድ ሜሱት ኦዚል ደቡብ ኣፍሪቃ ኣብ ዝእንገደቶ ዋንጫ ዓለም ብዘንፀባረቆ ብቕዓት ናብታ ዝበዝሑ ተፃወቲ ዓለምና ዝብህዋ ክለብ ሪያል ማድሪድ ብ15 ሚልዮን ዩሮ ክሰጋገር ዕድል ረኸበ። ኣብቲ ሽዑ ግዜ ካልኦት ክለባት ከም በዓል ባርሴሎና፣ ኣርሴናልን ማንቸስተር ዩናይትድን ተገዳስነት ኣሕዲረናሉ ነይረን እየን። ኦዚል ናብ ሪያል ማድሪድ ምስ ተሰጋገረ ብጋዜጠኛታት ተሓቲቱ ዝሃቦ መልሲ ክሳብ ክንደይ ናብ ሪያል ማድሪድ ክሰጋገር ሕልሚ ከም ዝነበሮ ዘረጋገፅ እዮም። ናብ ሪያል ማድሪድ ንክትሰጋገር ፃውዒት ምስ መፃኒ ንዓይ ኣዝዩ ቀሊል ውሳኔ ነይሩ፣ ምክንያቱ ንሪያል ማድሪድ ክትነፅጋ ስለ ዘይትኽእል። እቲ መልሲ ሕራይ ጥራይ ስለ ዝኾነ ናብ ስታድዮም በርናቡ ምስ ኣዝዮም ብሉፃት ክትፃወት ዕድል ብምርካበይ ኣዝዩ ሕጉስ ኢሉ። ሪያል ማድሪድ ንኦዚል ክትገዝኦን ከላ ከም ተጠባባቂ ናይቲ ካብ ኤሲ ሚላን ዝገዝኣቶ ሪካርዶ ካካያ ደልያቶ ነይራ።
እንተኾነ ግን ካካ ኣብ ከተማ ማድሪድ እግሩ ካብ ዘንበረላ ጀሚሩ ኣብ ማህረምትን ትሑት ብቕዓትን ስለ ዝነበረ ሜሱት ኦዚል ናይ ምስላፍ ዕድል ክረክብ ጀመረ ንሱ እውን ኣይሓመቕን ተውህቦኡ ተጠቂሙ ኣዝዩ ብሉፅ ብቕዓት ብምንፅብራቕ ናይ ፈለማ ናይ ላሊጋ ሾቱ ብዕለ 3 ጥቅምቲ 2010 ኣብ ግጥም ኣንጻር ዲፖርቲቮ ላኮሮኛ ኣመዝገበ ኣብ ሰሙኑ ድማ ናይ ፈለማ ናይ ሻምፒዮንስ ሊግ ሾቱ ኣንጻር ኢጣልያዊት ጋንታ ኤሲ ሚላን ብምምዝጋብ ኣብ ሪያል ማድሪድ ኣገዳሲ ተጻዋታይ ምዃኑ ከመስክር ጀመረ ኦዚል ኣብ ሪያል ማድሪድ ኣብ ዝጸንሐለን 3 ዓመታት ካብ 159 ግጥማት 27 ሸቶታት ብምዝጋብ ኣብ ታሪክ እታ ክለብ ግቡእ ቦትኡ ሒዙ ይርከብ ልዕሊ ኩሉ ግን ኣብ 3 ዓመታት ኣብ ግጥም ላሊጋ ጥራይ 71 ቀረብ ናብ ሸቶ ማለት ኣሲስት ብምርካብ ዘኣሲስት ኪንግ ተባሂሉ ስሙ ሰማይ ዓረገም ኣብ ዓመት 2011-12 ሜሱት ኦዚል ብዘንጸባርቆ ልዑል ብቕዓት ምስ ብሉጻት ተጻዋቲ ዓለምና ኣብ ሽልማት ፊፋ ባሎን ዲኦር ክሕፀውን በቂዑ እንተኾነ ኣብ ዓመት 2011-12 ምስ ምምጻእ ሉካ ሞድሪች ቦታ ኦዚል ኣብ ሓደጋ ስለ ዝኣተወን ድሕሪ ናይ 3 ዓመታት ጸንሖት ናብ እንግሊዛዊት ክለብ ኣርሰናል ተሰጋገረ ሜሱት ኦዚል ምስ ክለብ ኣርሰናል ሜሱት ኦዚል ብ2 መስከረም 2013 ብኣሳት 4 ሚልዮን ዩሮ ናብ ኣርሰናል ኣብ ዝተሰጋገረሉ እዋን ኣብ ታሪክ ጀርመናውያን ተጻዋቲ ኩዕሶ እግሪ እቲ ዝኸበረ ተጻዋታይ ኮይኑ ተመዝጊቡሎም ኣርሰናሉን ክብረ ወሰን ዕድግ ተጻዋቲ ናይታ ክለብ ሴራያ ኣብ ሕቑፋ ኣትያቶም ኦዚል ናይ ፈለማ ጋዜጣዊ መግለጺ ኣብ ዝሃበሉ ግዜ ካብ ሪያል ማድሪድ ክወጽእ ዝብል ግምት ኣይነበረንን እንተኾነ ግን ኣብ ልዕለይ እምነት ምስ ዘይብሉ ኣሰልጣኒ ክሰርሕ ስለ ዘይደሊ ናብ ኣርሰናል ክመጽእ ክኢለ ምስ ኣርሰን ቬንገር ኣብ ዝገበርክዎ ናይ ቴሌፎን ዝርርብ ዘርኣየኒ ክብረት ናብዛ ክለብ ንኽጽምበር ዓቢ ድፍኢት ኮይኑኒ ብምባል ኣብቲ ግዜቲ ኣሰልጣኒኡ ንዝነበረ ኣርሰን ቬንገር ወዲስዎም ከም ክሪስቲያኖ ሮናልዶ ኣብ ሪያል ማድሪድ ጸለውቲ ዝነበሩ ተጻዋቲ ብመሸጣ ኦዚል ሕጉሳት ኣይነበሩን ኣነ ናብ ፖርታ ኣንጻር መጋጥምቲ ክጎይን ከለኹም ከም ኦዚል ገይሩ ዘንብበኒ ኣይነበረን ንሱ ብምኻዱ ድማ ኣመናት ቆጢዕ ኣለኹ ብምባል ገሊጽዎ ነይሩ ሜሱት ኦዚል ክሳብ ኣብ ዓመት 2013-14 ጀሚሩ ክሳብ ሕጂ ምስ ኣርሰናል ኣብ ምጽዋት ዝርከብ ኮይኑ ክሳብ ሕጂ 3 ዋንጫታት ኤፍኤ ካፕ ወሲዱ ይርከብ ኣብ ነፍሲ ወከፍ ዓመት ድማ በቲ ንሱ ዝልለየሉ ናይ ሸቶ ቀረብ ማለት ኣሲስት እጃሙ የበርክታሎም ኣብ ዓመት 2018-19 ምስ ምኻድ ኣርሰን ቬንገር ከምኡውን ምምጻእ ሓድሽ ኣሰልጣኒ ኡናይ ኤምሪ ኦዚል ቦትኡ ውሑስ ክኸውን ኣይከኣለን ልዕሊ ዝኾነ ይኹን ግን ኣብ መንበር ተቐየርቲ ኮፍ ክብል ምርኣይ ድማ ዳርጋ ንቡር ኮነ እዚ ድማ ካብታ ኣብ ናይ ጾታ ዘመኑ ዝበዝሐ ዓመታት ዝጸንሐላ ኣርሰናል ኣብ ዝመጽእ ዓመተ ስፖርት ካብታ ጋንታ ክወጽእ ከም ዝኽእል ይግመት ኣህጉራዊ ውድድራት ኦዚል ከምቲ ኣቐዲሙ ተጠቕሰ ኦዚል ምስ ሃገራውያን ጋንታታት ቱርክን ጀርመንን ክጻወት መሰል ስለ ዝነበሮም ንሓደአን ክመርጹን ስለ ዝነበሮ ንምበቆል ሃገሩ ዝኾነ ቱርክ ገዲፉ ምሳ ተወሊዱ ዝዓበየላ ሃገራዊት ጋንታ ጀርመን ክጻወት ወሰነ ኣብ 2006 ምስ ሃገራዊት ጋንታ ጀርመን ትሕቲ 17 ዓመት ከምኡውን ካብ 2007 ክሳብ 2009 ምስ ሃገራዊት ጋንታ ጀርመን ትሕቲ 21 ዓመት ተጻወተ ብፍላይ ኣብ ሰነ 2009 ኣብ ግጥም ፍጻመ ዋንጫ ኤውሮጳ ትሕቲ 21 ዓመት ንመዘናኦም ሃገራት ጋንታ እንግሊዝ 4-1 ረቲዖም ዋንጫ ኣብ ዝዓተሩሉ ኦዚል ዝበለጸ ተጻዋታይ ናይቲ ግጥም ማለት ማን ኦፍ ዘ ማች ተባሂሉ ተረቂሑ ብ11 ለካቲት 2009 ድማ ንፈለማ ግዜ ሃገራት ጋንታ ጀርመን ኣንጻር ሃገራት ጋንታ ኖርዌይ ኣብ ዝነበረ ናይ ምሕዝነት ግጥም ተሰሊፉ ክጻወት ጀመረ ደቡብ ኣፍሪካ ኣብ ዝእንግረቶ ዋንጫ ዓለም 2010 እታ ብመንእስያት ተጻዋቲ ዝተሃንጸት ሃገራት ጋንታ ጀርመን ዓብ ዝና ንዘለወን ከም በዓል ሃገራት ጋንታ ኣርጀንቲና 4-0 ንሃገራት ጋንታ እንግሊዝ ድማ 4-1 ብምርታዕ ክሳብ ፍርቂ ፍጻሜ ክትበጽሕ ከላ ኦዚል ሓደ ካብቶም ብሉጻት ናይቲ ውድድር ነይሩ በዚ ድማ ፊፋ ንብሉጽ ተጻዋታይ እቲ ውድድር ንዝወሃብ ወርቃዊ ጫማ ማለት ጎልደን ቦል ካብታ ሓፀዩ 10 ብሉጻት ተጻዋቲ ሓደ ካብኦም ኦዚል ነይሩ ፖላንድን ዩክሬንን ብሓባር ኣብ ዝእንገድኦ ዋንጫ ኤውሮጳ 2012 እውን ሃገራት ጋንታ ጀርመን ክሳብ ፍርቂ ፍጻሜ ክትበጽሕ ናይ ኦዚል ተራ ዕዙዝ ነይሩ ኦዚል ምስ ሃገራት ጋንታ ጀርመን ተሰሊፉ ካብ ዝተጻወተለን ግዜ እታ ኣዝያ ውጽኢታዊት ዓመት ብራዚል ኣብ ዝእንገደቶ ዋንጫ ዓለም 2014 እያ
ኦዚልን ደቂ ጋንቱን ነታ ዋንጫ ከዓትሩዋን ከሎም ፍሉይ ዝገብሮ ነገር እንተነይሩ ድማ ኣብ ግጥም ፍርቂ ፍጻሜ ንሃገራዊት ጋንታ ብራዚል ኣብ ሜዳን ኣብ ቅድሚ ደገፍታን 7-1 ስለ ዘዕነውዋ እዩ ፈረንሳይ ኣብ ዝእንገርቶ ዋንጫ ኤውሮፓ 2016 ሃገራዊት ጋንታ ጀርመን ክሳብ ፍርቂ ፍጻሜ ክትበጽሕን ከላ ብኣዳላዊት ናይቲ ውድድር ሃገራዊት ጋንታ ፈረንሳይ 2-0 ተሳዒራ ካብቲ ውድድር ተገሊፋ ኣብ ሃገራዊት ጋንታ ጀርመን ኦዚል ተሰሊፉ ክጻወት ካብ ዝጀመረሉ ግዜ እታ ዝኸፍአት ውድድር ሩስያ ኣብ ዝእንግረቶ ዋንጫ ዓለም 2018 እዩ ኣብዚ ውድድር ሃገራዊት ጋንታ ጀርመን ካብ ናይ ምድብ ጾታታት ናብ ናይ ኣውዲዕ ካብ ምሕላፍ ከይሰገረታ ተገሊፋ ካብ ሃገራዊት ጋንታ ጀርመን ጥሮታ ዝወጻሉ ምኽንያት ድማ ኣብ ግንቦት 2018 ኦዚል ምስቲ ናይ ቱርኪ መበቆል ዘሎም ኣባል ሃገራዊት ጋንታ ጀርመን ዝኾነ ተጻዋታይ ማንቸስተር ሲቲ ኢልካይ ጉንዶጋን ብምዃን ምስ ፕሬዚደንት ቱርኪ ረሲፕ ጣይብ ኤርዶጋን ብሓባር ስእሊ ተሰኣሉ ኣብቲ ግዜቲ ቱርኪ ሃገራዊ ምርጫ ተካይደሉ ትዳሎ ስለ ዝነበረት እሞ ድማ እቲ ፕሬዚደንት ኣብቲ ምርጫ ክሳተፍ ይዳሎ ስለ ዝነበረ ነቲ ምስ በዓል ኦዚል ተሳሎ ስእሊ ንፖለቲካዊ መዓላዩ ተጠቂሙሉ ብምባል ብዙሓት ጀርመናውያን ብኦዚልን ጉንዶጋንን ሕጉሳት ኣይነበሩን ቀንዲ ምኽንያት ናይዚ ድማ ፕሬዚደንት ቱርኪ ነቲ ምርጫ ዝኸውን ጎስጋስ ክገብረሉ ንገለ ካብ ሚኒስተራቱ ናብታ ብዙሓት ቱርካውያን ዝቕመጡላ ሃገረ ጀርመን ክሰዶም እናተዳለወን ከሎም መንግስቲ ጀርመን ግን ነቶም ሚኒስተራት ናብ ጀርመን ክእትዎም ፍቃደኛ ኣይነበረን በዚ ዝተቆጥዐ ፕሬዚደንት ቱርኪ ረሲፕ ጣይብ ኤርዶጋን ድማ ሓንሳብ ናዚ ሓንሳብ ድማ ፋሽስታውያን እናበለ ስለ ዝዘለፎም ቱርክን ጀርመንን ኣብ ናይ ዲፕሎማስያዊ ኩናት ነይረን ካብዚ ዝተላዕለዩ ድማ ጀርመናውያን ብተግባራት ኦዚልን ጉንዶጋንን ዝተቆጥዑም ንበዓል ነጎዳ ሓዊ ደበሶ ከም ዝበሃል ድማ ሃገራዊት ጋንታ ጀርመን ሩስያ ኣብ ዝእንግረቶ ዋንጫ ዓለም 2018 ካብ ናይ ምድብ ጾታታት ኣብ ናይ ኣውዲዕ ካብ ምሕላፍ ከይሰገረት ምስ ተገለፈት ኦዚልን ጉንዶጋንን ግዳያት ናይ ዓሌታዊ ፀርፍን ምፍርራሕን ዝኾኑ ብፍላይ ኦዚል ካብ ገለ የማናውያን ኣኽረርቲ ጀርመናውያን ንስድራ ቤቱ ከይተረፈ ናይ ሞት መፈራርሒ ከም ዝመጾም ብ22 ሓምለ 2018 ኣብ ማሕበራዊ መራኸቢታት ማለት ሶሻል ሚድያ ኣብ ዘውፅኦ ጽሑፍ ሓቢሩ ነይሩ ኦዚል ምስ ፕሬዚደንት ቱርኪ ረሲፕ ጣይብ ኤርዶጋን ዝተራኸበሉ ምኽንያት ክገልጽ እንከሎም ኣነ ምስ ናይ መበቆል ዓደይ ዝኾነ ፕሬዚደንት እየ ተራኺበ ኣብታ ዝተራኸብናላ ሓጻር ግዜ ድማ ብዛዕባ ኩዕሶ እግሪና ዕሊልና ፌደሬሽን ኩዕሶ እግሪ ጀርመን ድማ ንኦዚል ካብቲ ዘለፋታትን ምፍርራሕን ክከላኸለሉ ብዘይምፍታኑ ኦዚል ኣዝዩ ከም ዝተቆጥዐን ብሰንኩ ድማ ካብ ሃገራዊት ጋንታ ጀርመን ከም ዝተሰናበተ ኣፍሊጦም ብሰንኪ ናይ ቱርኪ መበቆል ምህላው ኣብታ ሃገራዊት ጋንታ ዘጋጠሙ ፀገማት ክዛረብ እንከሎ ድማ ክንዕወት ከለና ጀርመናዊ ይብሉኒ ክንሰዓር ከለና ድማ ቱርካዊ ይብሉኒ ብምባል የማርር ቅዲ ጸወታ ኦዚል ቅልጣፈ ተዓጻጻፍነትን ቴክኒክን ዝመልኦ ኮይኑ ኣብ ምጥቃዕ ዘድሃበ ኣከፋፋሊ ድማ እዩ ኣብ ዋንጫ ዓለም 2010 ኦዚል ስለፈሉ ዝነበረ ቦታ ናይ ሓሶት ቁጥሪ 9 ማለት ፎልስ ናምበር 9 ብዝብል ስም ዝተዋህቦ ኮይኑ ሓደ ተጻዋታይ ነቶም ኣንጻሩ ተኸላኸልቲ ንምድንጋር ሓንሳብ ከም ቀንዲ ኣጥቃዓይ ሓንሳብ ድማ ከም ተሓጋጋዚ ኣጥቃዓይ ኮይኑ ዝጻወተሉ ሜላ እዩ ኦዚል ድማ ኣብዚ ቦታ እዚ ሓደ ካብቲ ብግቡእ ዝመልኮን ዘድመዓሉን እዩ ኣብ ነፍሲ ወከፍ ጾታ ብዝፈጥሮም ዕድላት ናይ ሸቶታት ድማ ኣሲስት ኪንግ ተባሂሉ ዝጽዋዕ ማለት ንጉስ ናይ ቀረብ ናይ ጎላት ማለት እዩ ኣብ መወዳእታ ዝተፈላለዩ ሰባት ብዛዕባ ኦዚል ዝብልዎ ጠቂስና ክንፍለየኩም ከም ኦዚል ዓይነት ተጻዋቲ ኣብዚ ግዜ እዚ ክትረክብ ዝከኣል ኣይኮነን ንጾታ ብግቡእ ኣንቢቡ ነገራት ቀልጢፉ ርዩን ኣዋሃሂዱን ኣንጻር መጋጥምቱ ብዙሕ ዕድላት ዝፈጥር ተጻዋታ እዩ ኣብ ሪያል ማድሪድ ወዲ ጋንቱ ዝነበረ ዛቪ አሎንሶም ኦዚል ፍሉዩ ናይ ኦዚል ቅዳሕ ማለት ኮፒ የለን ዋላ ሕማቅ ቅዳሕ ኦዚል ኢዝ ዩኒክ there is no copy of him not even a bad copy ኣብ ሪያል ማድሪድ ኣሰልጣኒ ዝነበረ ኦዜ ሞሪኒዮ ኦዚል ኣብ ጋንታና ምህላው ሕቡናት ኢና ንሱ ኩዕሶ ክሕዛን ከሎ ኣብ ተዓዘብቲ ናይ ሓጎስን ፈንጠዝያን ስምዒት ዘንጸባረቕ ተሓጋጋዚ ኣሰልጣኒ ሃገራዊት ጋንታ ጀርመን ሃንስ ዴተር ፍሊክ ብቴክኒክ ድንቂ ኩዕሶ ምቁፅጻር ውሃ ዘበለ ከምኡውን በሊሕ ናይ ቅድም ተጻዋታይ ሃገራዊት ጋንታ ሆላንድ ሩድ ጉሊት ኦዚል ኣብ ጾታ ዘርእዮ ዝኾነ ተጻዋታይ ክሪኦ ኣይክእልን እዩ ዝኾነ ኣጥቃዓይ ድማ ኣብ ጎኒ ኦዚል ኮይኑ ክጻወት ዘይሓልም የለን ኣብ ሃገራዊት ጋንታ ጀርመን ወዲ ጋንቱን ሓለቓ ጋንቱን ዝነበረ ፊሊፕ ላሃም ንሕና ጀርመናውያን ንወጻእተኛታት ተጻወቲ ናይ ምንኣድን ምድናቕን ሕማም ኣለና
ዋይን ሩኒ ክሪስቲያኖ ሮናልዶ ሊዮኔል ሜሲ ወዘተ እናበልና ከነድንቕ ኢና ንውዕል እንተኾነ ንሕና ናትና ናይ ባዕልና ሊዮኔል ሜሲ ኣለና ንሱ ድማ ኦዚል እዮም ኣሰልጣኒ ሃገራዊት ጋንታ ጀርመን ትሕቲ 21 ዓመት ሆርስ ሩበሽ ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን